ሰላም ጥዕና ሃበለይ ኣብ ኩሉ ኩርናዓት ዓለም ኮይንኩም መደብ መረብ ኒውስ ኣብ ምክትታል ትርከቡ ፍትዋት ተኸታተልቲ፣ እምበኣርከስ ነዚ ሰዓት እዚ ዘወደድናዮም ሓደሽቲ ሓበሬታታት ሒዝናልኩም መፂና ኣሎና። ንምክትታልኩም ንዕድም። ኣዘዚ ሰራዊት ኤርትራ ድሕሪ ምስጢራዊ ኣኼባኦም ብዛዕባ ትግራይን ሰራዊት ትግራይን ዘሕለፍዎ ታሪኻዊ ውሳነ ዝምልከት ክንርኢ ኢና። ከምኡ ድማ ዶክተር ኣብይ ኣሕመድ ክመርሖ ዝቐነየ ኣኼባ ወታደራዊ ኣዘዝቲ ኢትዮጵያ ሓድሽ ጎስጓስ ክካየድን ኣብ ስጉምቲ ክውሰድን ከም ዝወሰኑ ዝምልከት፣ ከምኡ ድማ ኣብ ትግራይን ኤርትራን ሓዱሽ ሓይሊ ኣሰሊፎም ነዚ ዝፍጠር ዘሎ ምንቅስቃሳት ዘዕዘብ ሓደ ወታደራዊ ክንፊ ከም ዝመስረቱን እዩ እናተነገረ ዝርከብ። ብዛዕባ እዚ እውን ገለ ክንብል ኢና። ኣብ ምዕራብ ትግራይ ዝቀራረብ ዘሎ ምዕባለታት ስዒቡ ድማ ደመቀ ዘውዱን እሸቱ ደምለውን ዝመርሕዎ ጽዑቕ ኣኼባታት ይካየድ ከም ዘሎን እቲ ህዝቢ ዘልዕሎ ዘሎ ዓበይቲ ቅሬታታትን ዝምልከት ብዝርዝር ክንሪኦም ኢና። ብተወሳኺ ድማ ነዳዲ ካብ ኤርትራ ናብ ትግራይ ኣትዩ ዝብሉ ወረታታትን እቲ ኣብ መሬት ዘሎ ሓቅን ከመይ ከም ዝኾነን ሓደ ሓደ ድማ ናይ ማእኸል ሃገር ሚድያታት ማለት እዩ ካብ ትግራይ ናብ ኤርትራ ነዳድን ካልኦት መሳርሕታትን ወይ ከዓ ካልኦት ናይ ሸቐጣትን ይሓልፉ ከም ዘለዉ ዝብል እናወዝዕዎ እዮም ዝርከቡ። እቲ ኣብ መሬት ዘሎ ሓቂ ግን እዚ ድዩ ወይ ከዓ ካልእ እዩ ዝብል ናባኹም ትንትን ኣቢለ ሕፅር ኣቢለ ከሕልፎ እየ። እዚ ምድላው እዚ ድማ ናብ ኩሉ ህዝብና ክበፅሕ ስለ ዘለዎ ሼር እናገበርኩም ከምኡ ድማ ሳብስክራይብና ላይክ እናገበርኩም ክትሕግዙኒ፣ እዚ ሓበሬታ እዚ ናብ ኩሉ ማሕበረሰብና ክበፅሕ ኩላትና ክንረባረብ ይግበአና ክብለኩም ይደሊ። ምክንያቱ ድማ ማሕበረሰብና ነቲ ብኣግኡ ዝመፆ ዘሎ ወረራን ኩናትን ብኣግኡ ተደጋልዩ ክፀንሕ ስለ ዝሕግዞ ማለት እዩ። ክቡራት ተኸታተልቲ፣ ሕዚ ናብቲ ናይ መጀመርያ ምድላው ክሕልፈኩም። ከም ዝፍለጥ ኣዘዚ ሰራዊት ኤርትራ ድሕሪ ምሽጥራዊ ኣኼባኦም ብዛዕባ ትግራይን ሰራዊት ትግራይን ዘሕለፍዎ ታሪኻዊ ዝኾነ ውሳነ ኣሎ። እዚ እሙን ዝኾነ ሓበሬታ እዩ። እሙን ዝኾነ ሓበሬታ ካብ ውሽጢ ሃገር ኤርትራ ዝመፀና እዩ። እዚ ምንጪ እዚ ክንናገር ከለና ሱቕ ኢልና ብሃበ ተረኽበ ዝተናገርናዮ ዘይኮነ፣ እቲ ኣብኡ ዝተፈፀመ፣ እቲ ኣብኡ ክካየድ ዝፀንሐ ኣኼባታት፣ እቶም ላዕለዎት መራሕቲ፣ ፖለቲካውን ወታደራውን መራሕቲ ብሓንሳብ ኮይኖም ዝወሰንዎ ውሳነ ዝምልከት እዩ። እዚ ኣብ ኤርትራ ዝቐነየ ምሽጥራዊ ስብሰባ ኣብ ኤርትራ ኣብ ኣስመራ እዩ ክካየድ ፀኒሑ። በዚ መሰረት ድማ ሎሚ መደምደምቱ ረኺቡ ኣሎ። ብርግፅ እቲ መደምደምቱ ዝረኸበ ኣብ ዝሓለፈ ዓርቢ መዓልቲ እዩ። ነዚ መደምደምታ እዚ፣ እዚ ምስጢር እዚ ድማ እንታይ ንዝብል ድማ ኣብ ኢትዮጵያ ንዝፍጠር ዝኾነ ይኹን ምንቅስቃስ ንዓና ንኤርትራውያን ብቐጥታ ክጸልወና ስለ ዝኽእል፣ ኣብ ኢትዮጵያ ዝፍጠር ጽቡቕ ይኹን ሕማቕ ኣጠንኪርና ክንከታተሎን ከምኡ ድማ እኹል ዝኾነ ግብረ መልስን ክንህበሉ ይግባእ ዝብል ሓደ ውሳነ ኣሕሊፎም ኣለዉ። ከምኡ ድማ ኣብ ትግራይን ኣብ ኢትዮጵያን ዝካየድ ዘሎ እቲ እናተወሰነ ዝመፅእ ዘሎ ናይ ውጥጥ ቦታታት ድማ ኩላትና ንትግራይ ሓገዝ ክንገብር ከም ዘለና ዝብል ሓደ ውሳነ ኣሕሊፎም ከም ዘለዉ እዩ እናተነገረ ዝርከብ። ክቡራት ተኸታተልቲ፣ ክንቅፅል ከለና ከዓ ዶክተር ኣብይ ኣሕመድ ክመርሖ ዝቐነየ ኣኼባ ወታደራዊ ኣዘዝቲ ኢትዮጵያ ሓዱሽ ጎስጓስ ከካይድን ስጉምቲ ኣብ ልዕሊ ኤርትራን ትግራይን ክውሰድ ከም ዘለዎን እዮም ሓደ ሓበሬታ ወፂኡ ዘሎ። እዚ እውን ሓደ እሙን ምንጭና ከም ዝሓበረልና እንተኮይኑ ኣብ ልዕሊ ኤርትራን ትግራይን ክውሰድ ተሓሲቡ ዘሎ ናይ ሓይሊ ወይ ከዓ ናይ ኩናት ስጉምቲ፣ እዚ ነገር እዚ ኣብ ዝሓፀረ ግዜን ብጣዕሚ ብዝተፀንዐ ኩነታትን ተወዲቦም ሓደ ናይ ሓይሊ ዕማም ዝበሃል ብኢንሳ ዝምራሕ ሓይሊ ዕማም ተወዲቡ ይሰርሕ ከም ዘሎ እዩ እናተነገረ ዝርከብ። እዚ ነገር እዚ ድማ እዚ ብኢንሳ ዝተመደበ ሓደ ክንፊ ሓይሊ ዕማም ድማ ኣብ መንጎ ትግራይን ኤርትራን ዘሎ ምንቅስቃሳት እንታይ ይመስል፣ ኣብ መንጎ TDFን ናይ ኤርትራ ዲፈንስ ፎርስን ዘሎ ምንቅስቃሳት እቲ ምትሕብባራት እንታይ ይመስል፣ ኣብ ምንታይ ዓይነት ቁመናን ዓቕምን ከም ዘለዉ ንምርግጋፅ ዝኣክል እዩ። ከምኡ ድማ ኣብ ዝሓፀረ ግዜ ናብ ትግራይ ብሙሉእ ኣንፈት ኩናት ወሊዕኻ ኣብ ልዕሊ ትግራይ ሓፂርን መሪርን ዝኾነ ስጉምቲ ወሲድካ ብምቕፃል ድማ ብግንባር ቡሬ ጀሚርካ ናብ ኤርትራ ዘቕንዐ ሓደ ዓብዪ ዝኾነ ወታደራዊ ስጉምቲ ንክውሰድን ከምኡ ድማ እቲ ናይ ኢትዮጵያ እዩ ኢሎም ዝሓስብዎ ወይ ከዓ ኢትዮጵያውያን ዝምነይዎ ዘለዉ ወደብ ዓሰብ ንምርካብን ዝምልከት እዩ። ኣብ ኤርትራ ሓደ ዘይረብሕ መንግስቲ ንምትካልን እቲ ኣብኡ ዝፍጠር መንግስቲ ንዓና ጽልዋ ስለ ዘለዎ ድሕሪ ሕዚ ብናትና ፍቓድ ጥራይ ክኸውን ከም ዘለዎን ኢሎም ከም ዝተሰማምዑን ብዙሕ ግዜ ድማ ገምጋም ከም ዝገበሩሉን እዩ እናተነገረ ዝርከብ። እሞ እዚ ንህዝብና ክበጽሕ ስለ ዘለዎ እቲ ህዝብና ድማ ማዕረ ክንደየናይ ነዚ ነገር እዚ ቆቋሕ ኮይኑ ክከታተሎ ከም ዘለዎን ድሉው ኮይኑ ክጸንሕ ከም ዘለዎን ንምርግጋጽ ዝኣክል ሼር እናገበርና ናብ ኩሉ ማሕበረሰብና ክነባጽሕ ይግባኣና። እዚ ሕጽር ምጥን ዝበለ ሓበሬታ እዩ ክቡራት ተኸታተልቲ ዘሕልፈልኩም ዘለኹ። ብምቕጻል ከኣ ኣብ ምዕራብ ትግራይ ሕዚ እውን ብጣዕሚ ብዙሕ ወጥርታት እናዓሰሎ እዩ ዝርከብ። ኣብቲ ከባቢ ዘለዉ በዓል ደመቀ ዘውዱን እሸቱ ደምለውን ዝበሃሉ ኣመሓደርቲ ናይቲ ከባቢ ድማ ሕዚ እውን ህዝቦም ኣብ ጽዑቕ ዝኾነ ኣኼባ እዮም ጸሚዶሞ ዝርከቡ። እቲ ህዝቢ ድማ ሕዚ እውን ኣይሰነፈን፣ ብዙሕ ዓይነት ሕቶታት እናቕረበሎም እዩ ዝርከብ። ንሕና ኣብዚ ሕዚ እዋን ኩናት ክንገብር ንኽእል ዓይነት ሰባት ኣይኮናን። እቲ ግዝኣት እንተኾነ ተኸባቢርና ንነብረሉ ዝነበርና ናይ ቅድሚ ሕዚ ናይ ትግራይ ግዝኣት እዩ ዝብሉ እውን ሕቶታት ከም ዝተለዓሉ እዩ እናተነገረ ዝርከብ። እሞ ድማ ሕዚ ኩናት ትብሉና ዘለኹም ብኩሉ ገጽ ተኸቢብና እናሃለና ከመይ ዓይነት ኩናት ክነካይድ ከም ትሓስቡ ንስኹም ክርደአና ኣይከኣለን። በቲ ብሱዳን፣ በቲ ብኣርሚ 70፣ በቲ ድማ ብኤርትራ ብኦም ሓጀር፣ ከምኡ ድማ ብሰራዊት ትግራይ ብትግራይ ኣንፈት ተኸቢብና ኢና ዘለና። እዚ ነገር እዚ ክንቁረፀሉ ንኽእል ኣገባብ ስለ ዝፈጥር ናብ ሓዊ እቲኹምና ከይትኸዱ ዝብል ሓደ ጠንካራ ዝኾነ ሕቶታት ካብቲ ማሕበረሰብ ከም ዝተሰምዐ እዩ እናተነገረ ዝርከብ። ክቡራት ተኸታተልቲ፣ እዚ ዘርእየካ ድማ እቲ ማሕበረሰብ ኣብ ምዕራብ ትግራይ ዘሎ ማዕረ ክንደየናይ እዚ ነገር እዚ ተኣናፊ ከም ዝኾነን ከምኡ ድማ ሓደግኡ ዓብዪ ከም ዝኾነን ተረዲእዎ ከም ዘሎ፣ ነቶም ኣመሓደርቱ ኢና ዝብሉ ዘይሕጋውያን ምምሕዳር ናይ ክልል ኣምሓራ ድማ ከምዚ ዓይነት ጠንካራ ዝኾነ ሕቶታት እናቕረበሎም ከም ዝርከብን እዮም እናሓበሩልና ጸኒሖም ማለት እዩ። ክቡራት ተኸታተልቲ፣ ቅጽል ኣቢልና ከዓ ክንርኢ ከለና እቲ ኣርሚ፣ እቲ ናይ ተከዘ ዘብ ወይ ከዓ ዘብዒ ተከዘ ኢሉ ዘቋቋሞ እቲ ብብልጽግና ኦሮሞ ዝምራሕ ዝነበረ ሓይልን ከምኡ ድማ እቲ ናይ ደመቀ ዘውዱ ክንፍን ዘዋደድዎ ሓደ ብጣዕሚ ገዚፍ ዝኾነ ሓይሊ ዝብልዎ ንሳቶም ማለት እዩ። ኣብ ከባብታት ተከዘ ዙርያ ንዝፍጠሩ ነገራት ቆቋሕ ኮይኑ ክከታተል ከም ዘለዎን እቲ ካብ ትግራይን ወይ ከዓ ካብ ኤርትራን ክመፁ ዝኽእል ተቃውሞታትን ተኹስን ድማ ብቐሊሉ ንምቁፅፃር ስትራቴጂክ ዝበሃሉ ቦታታት ሒዙ ክፅበ ከም ዘለዎን እዩ ሓበሬታ በፂሕዎ ዘሎ። ማዕረ ክንደየናይ እቲ ኣብ ምዕራብ ትግራይ ዘሎ ምዕባለታት ክንድዙይ ዝኣክል ወጥርታት ይፈጥር ከም ዘሎ ድማ ናይዚ መርኣያ እዩ። ክቡራት ተኸታተልቲ፣ ክንቅፅል ከለና ከዓ ሓደ ብጣዕሚ ሕማቕ ዝኾነ ዜና፣ ማለት ሓሶት ክንድዙይ ድዩ ዝበዝሕ? ሓሶት ክደጋገም ከሎ ሓቂ ይመስል ከም ዝብልዎ ወለድና፣ ነዳዲ ካብ ኤርትራ ናብ ትግራይ፣ ከምኡ ድማ መሳርሒ ኩናት ካብ ኤርትራ ናብ ትግራይ ይመጽእ ኣሎ፣ ብተሳሓብን ብመኪናታትን እናመጸ እዩ ዝርከብ ዝብል ሓበሬታታት ብናይ ማእኸል ሚድያ ተመወልቲ ሚድያታት ወይ ከዓ ከም ጉታፍ ነቃይ እናተባሃሉ ዝጽውዑ ተጋሩ እናተፈነወ እዩ ዝርከብ። እዚ ነገር እዚ ኣብ መሬት ዘየለ ሓቂ ከም ዝኾነን እቲ ህዝብና ተረጋጊዑ ስርሑ ክሰርሕ ከም ዘለዎን ከምኡ ድማ እቲ ኣብ ክወርዎ ክገብጥዎ ዝመፁ ዘለዉ ጸላእቲ ድማ ሕዚ እውን ብረቱ ኣቕኒዑ ተዘጋጁ ብረቱ ወልዊሉ ኣብ መሬቱ ክቐብሮም ከም ዘለዎን እዩ ኩላትና ሼር ክንገብረሉ ዝግባእ። እዚ ነገር እዚ ማዕረ ክንደየናይ ንህዝብና ጠቃሚ ክኸውን ከም ዝኽእል እዚ ሓበሬታ እዚ፣ ከምኡ ድማ ብምኽንያት ኣቢሎም ካብ ኤርትራን ናብ ትግራይን ዝግበር ዘሎ ምንቅስቃሳት ክንዓግት ኢና ዝብል ናይ መከላከያ ኢትዮጵያ ስጉምቲ ንምውሳድ ንምጉስጓስ ዝኣክል እዩ እዚ ፕሮፓጋንዳ እዚ ዝንፋሕ ዘሎ እሞ፣ ሕዚ እውን ህዝቢ ትግራይን ህዝቢ ኤርትራን ሸጥ ኢሉ እቶም ናይ ትግራይን ናይ ኤርትራን መራሕቲ ድማ ሓበራዊ ቀላጽሞም ዘኽርእይሉ ግዜ ዝበጽሐ ይመስል። ብርግጽ ምንም ዓይነት ምንቅስቃስ የለን ኣብ ክልቲኡ ናይ ትግራይን ናይ ኤርትራን ዶብ። ምንም ዓይነት ናይ ነዳዲ ይኹን ናይ ጦር መሳርሒ ናይ ኩናት መሳርሒ ምንቅስቃስ ዝበሃል ነገር የለን። እንተኾነ ግን እቶም ጸላእቲ ኩሉ ግዜ ዝብልዎን ዝሓስብዎን ብሕልምን ብቕዠትን ዝመስል ነገር ኩሉ ግዜ ምውዝዖም ኣይተረፈን እሞ፣ ሕዚ እውን እዚ ነገር እዚ ናብ ህዝብና ክበጽሕ ስለ ዘለዎ ኩላትና ሼር እናገበርና ህዝብና ክነንቅሕን እቲ ህዝብና ድማ ከመይ ዓይነት ጸላእቲ ከም ዘለዎን ክነፍልጦ ይግባእ። እንተኾነ ግን ሎማዕ ዝነበረ ንምድላው ኣብዛዚመ ኣለኹ። ሰላም ንኩሉ ወዲ ሰብ። ሰላም።